سلام እግዚአብሔር ምስኩላትና ይኹን ክርስቶስ ተንስኡ ወአማን በአማን ተንስኡ ሃሌሉያ ርሑስ አውደ ዓመት ከመይ ቀኒኹም ደሓኒኹም ከመይ ሓዲርኩም ከመይ ውዕልኩም እግዚአብሔር ይመስገን ኣነ ምሳኹም ዘለኹ ምሕረት ይበሃል ኩልኩም ኣሕዋት እንኳዕ ደሓን ፀናሕኩም እንዳበልኩ አውደ ዓመት ከመይ ሓሊፉ ወገኔ እግዚአብሔር ይመስገን ጽቡቅ አውደ ዓመት ሓሊፉ እግዚአብሔር ይመስገን ስለት ሁኒ ርኢቶ ሕቶ ምኽርታት ሓሳባትካ ኣዝየ ምስግነኩም ተባረኹ እንዳበልኩ ናይ ሎሚ መደብና ወይ ከዓ መደብ ዘይኮነስ ናይ ሎሚ መዓልቲ ሓሳብ ክንከፋፈል ደልየ ዘለኹ ንደቅናሲ ነቲ ሓቂ ክንነግሮም ከም ዘለና ብፍላይ እዚኦም ካብ ኤርትራ ወፂኦም ኣብ ደገ ዝዓብዩ ዘሎ ቆልዑት ከማና ይኮኑን ማለት ወይ ከምቶም ኣብ ኤርትራ ዘሎ ቆልዑት ርክብ የብሎምን ነዚ ንርስዖ ኣለና ንሕና በቲ ንሕና ዝዓበናዮ በቲ ንሕና ዝመፀናዮ በቲ ንሕና ዝነበርናዮ ሂወት ንዖም ከዓ ብከምኡ መገዲ ክንሕዞም ንፍትን ኣለና እሞ ካብን ሓደ ከዓ ሓንቲ ጌጋ ሓበሬታ ንህቦም ኣለና ብዛዕባ ብሓንሳብ ክርኢ ንስኹም ከምሳና ምሳይ ኮይንኩም ክትሓስቡ ኣብ ዘለኩም ሕቶ ርኢቶን ሓሳብን ከዓ ክተወፊኒ ብትሕትና ሓተኩም ይዓኒለይ ሕጂ ናብቲ ሓሳብ ከብለኩም እቲያ ዝበዝሐ ግዜ ዝሪኦን ዝሓስቦን ንዓይን ዘጋጥመኒ እንታይ እዩ እሱ ኣውራይ እንዲኻ ቤተክርስትያን እንዲኻ ወይ ጋሻ ኣብ ገዛኻ መፂካ ዲ ዋላ ስኻ ጌሽካ ከድካዮም እንታይ ይብልኻ ሰላም በለኒ ሰላም በለኒ ዝወደይ ንዒ ሰላም በለኒ ዛጓለይ ኣነኻ ኣሞኺ ይበሃል ኣሞኺ ክስቶ ያሬታ ወይ እስኻ ሓቦኺ ወይ ካዚ ዓባይ ኪኣ ኢልናስ ምስተን ቆልዑት ንላለዮም ወላ ሓንቲ ናይ ስጋ ዝምድና ደይብልና ዓባዮም ዘይኮና ሓትንኦም ዘይኮና ወላ ሓንቲ ነገር ዘይብልናሲ ከምኡ ኢልናስ ነቶም ቆልዑት ንላለዮም ሕጂ በቲ ሓደ ነገር በቲ ሓደ ወገን ንሕሱ ኣለና በቲ ሓደ ወገን ከዓ ነቶም ቆልዑት ነደናግሮም ኣለና ደቅናስ ይደናገሩ ኣለዉ ካብኦም ሓደ ከዓ ካብቲ ሰማዕኹን ኣብ ትምህርቲ ኮለኹ መምህርና ዝነገረናስ ዘጋጠሙ እቶም ስድራ ዘጋጠሞምሲ እቲ ቆልዓስ ዓርኪ ድዩ ክምርዓው ገለ ደልዩ ካብዚ ናብ ዘለዋ ኤርትራውያን ቆልዑትሲ ካብኦን ክትመርፅካ ትኽእለ ሃኢሎምሲ ስድሮስ ሓሳብ ሂቦሞ ዋ ስምዑ ዶ ፓፓ ማማ ኢሎም ኩስቶ ኣላትካ ኩስቶ ኣላትካ ምስ በሎስ እሳ ደሞ ጓል ሓትነይ እንድያ እቲያ ጓሎሞይ እንድያ ኩሎም ምሽ ደቂ ሓውቦይ ደቂ እሞይ ኩሎም ቤተሰብካ እዮም ኩስቶኻ ዓባያ ኣቦኣ ኻናይ ኣባ ሓጎዩ ከመይ ገይረሞ ምስ ዘመድ ምርዓው ድዩ ዘመድ ምሽ ኣይትምርዓውን ኢኻ ከመይ ጌርኩም ኩስቶ ተምርዓዋ ትብሉኒ ኢሉስ ናይ ብሓቂ ዓባይ ነጥቢ ነጊሩና ንዓና እውን ናይ ብሓቂ ካብ ጌጋና ተኣሪምና ኢሎም ቶም ስድራ ምስክርነት ይህቡ ነይሮም ናይ ብሓቂ ኣብ ሓንጎልናሲ ዓብዪ በቃ ደወል ኮይናትና ስለዚ ስካባና ተምሃሩ ኢሎም ይምስክሩ ነይሮም ስለዚ ዝኸበርኩም ኣቦታት ኣዴታት ኣሕዋት ኩልኹም ብሕጂ ኣቦታት ኣዴታት ክትኮኑ እንታይ ክብል ደልየ ነቲኦም ንደቅናሲ ሕፅር ብዝበለ ኣነ ሕጂ ጌሸን ኣብ ገዛኹም ተመፅየ ወይ ንዚኦም ኣብ ዘለዉ ኣብዛ ዓዲ ዝቕመጡ ድዮም ኣብ ቤተክርስትያን እንደ ክረኽቦም ኣብ ዝኾነ ኣጋጣሚ እንድሕር ረኺበዮም ምስትዮም ደቆምስ ኣነ ሽመይ ክነግሮም ዘለኹ ኣነ ምሕረት ይበሃል ኤርትራዊት ኣብዛ ዓድኻ ይቅመጥ ኢለ ክነግሮም ከም ዘለኒ ብእግዚአብሔር ኩላህና እግዚአብሔር ስለ ዝፈጠረና ሓደ ኣቦ ስለ ዘለና ክነግሮም ክእል ኣለና ካልእ ግን ናይ ስጋ ዝምድና ከም ዘይብልና ኣነ ፂርና ክነግሮም ኣለና ነዚ ሰላም በላ እዚኣ ኣሞኻያ ጌጋ ኣነ ኣሞኻይ ኣነ ሓትነኻይ ኣነ ሓወቦኻይ ኣነ ዓባ ሓጎኻይ እና ክነደናግሮም የብልናን ኣብቲ ኣባና ዝወረደ እውን ናይ ብሓቂ
عباي سبيتي سلزخونت سي إزي عبا حقوها إزي عباي كتلالي يوم إلى ليوسي دحر كان نبحكي نبحكي عبايون عبا حقون كا بسئل أرئيو مالتي كندي عبا حقو دي زلني كندي عباي دي زلني كندي بزح دي زلو كل سب بزح دي زلو ناتكين نات نبابان عبون عدن يومش عبا حقون زبهالو يلنا سلازي عم نفسنا نوردنا سلازلو كسا عم نفسنا زوردنا كاين صبي كاب حجي كنقرملو كنحاسبلو شمنات راح كنلاليو مزيم صعدون تريخايو سلام انا خا كستو يشمي وديا لإلو يوسخوني نحنا كن نوسخ شعو انتي فطرالو تيون قلعوت يدناغرو الو نلقناس ندناغروم علينا دحرم صعابيو كندي بحقولني كندي زمد كلهم ኤርትራውያንسي ازمادهم غيرهم يوسدوم الو شعو نزمر تخوينا ناي فقراوي حتو كحتت يكلنيو ناي فقراوي حتو كتحتت ወይ ምስኦም ክትቀራረብሲ ኣይትኽእልን ኣይኽእልን ዘሎ ደቅና ብሰንክናና ጌጋ ሓበሬታሲ ነዳናግሮም ኣለና ዘብሕዋቴ ስለዚ ነዚ ነገር እዚ ጠጠው ነብሎ ሽሞም ይነግሩ ተወዲኡ ኣብ ከምዚ ቦታ ቅመጥ ኤርትራዊዩ ትግርኛ ይዘረብ ምሳኻ ትግርኛ ተዛረብ ምሳኻ ኣብ ሓንሳብ ክትኮኑ ከለኹም ዞም ደቂ ትግርኛ ተዛረቡ ቋንቋኹም ክትፈልጡ ጽبو غيركم كتلامامدو متان ቋንቋሁም ከይትርስዑዎ ትግርኛ ጌርኩም በዕልሉ ትግርኛ ተሰሚዓ ትግርኛ ይሰሚዑ እና ክነግሮም ኣለና ካው ዝሓለፈ ግን ሓትነ ዘይኮና ሆለና ሓትነ ክንብሎም ይብልናን አሞ ዘይኮና ሓውቦ ዘይኮና አባ ሓጎ ዘይኮና አባ ሓጎይና ኢልና ክነግሮም ይብልናን ከምዚ ዓይነት ሽግር የጋጥሞም ኣሎ ደቀና ይጋራጨዎም ኣሎ ተረዲኹን ትኮኑ ተስፋ ይገብር ነተሐቅቅ ነገር ኩሉ ግዜ ነተሐቅቅ ነገር ኣለና ሐቅ ነገርና በተሐቅ መገደኻ ክፈልጡ እሶምካ ሐቅ ክነግሩን ሐቅ ክፈልጡን ከለልዮ ክነግ በቃ ነብሐቅ ሕንፍሽ ይዝብሎ ንምንታይ አባና ምስ መፁ እቲ ሐቅ ዘይነገሮም ንምንታይ ተምጻዓዱ ስለዚ ሶምታይ ሓስቡ ለው ዳሓርንታይ ከሓስቦም ኤርትራውያን ኣብ ኤርትራውያን ሓሶት ጥራሓት ነገር ተሐቂያይት ነገርንሃ ኢሎም ነዚ ነገር እዚ ክለማመድዎ እዮም ነዚ ነገር ሒዞም ከዓብዮም ሽዑ ክትኣልዮ ይትኽእልን ሃነት ቆልዓ ንዓተ መለስ እንተበልካ ክኸውን ኣይኽእልን እዩ ካብ ኣዘራርባና ካብ ኣካይዳና ካብ ኩሉ ነገርና በቃ ሓሶት ጥራሕና ንነግሮም ዘለና ዘይኮውን በቲ ሓሶት ንምህሮም ኣለና በቲ ከዓ ነቲኦም ደቅናስ ናብ ዝምድና ንከይራኸቡ ትመገዲ ዓብ መጋረጃ ጌርና ንዓጾም ኣለና እሞ ዝኸበርኩም ኣቦታት ኣዴታት ይሕዋት ነዚኣ ነገር ክትሓስቡላ ክንሓስበላን ንደቅና እቲ ሓቂ ነገር ኩሉ ግዜ እቲ ሓቂ ጥራሕ ክንዛረብ ኣብ ቅድሚኦም ከዓ ምናልባት ኣነተ ደዊላ ይሕሱ ኣለሁ ደ ኣብ ቅድሚኦም ክሕሱ ምስመን ቅድሚ ምሕሳወይሲ من علو أب قدمي من علو أب تقاي كحسب كرئي كمرمر علني دكنا قديحة زيت ود عباي كاميرا عزلاتهم عابي حنقولي دلوهم شو أنا حسي زارب اللهو تسمعن الله يسمعن الله نتنجر يبلاشوا اللهو مالتي لذي كن حسوي بلنان تحقق النجر لنا كن حجيهم زبالكوها جيجاي كن حجيهم زبالكوها تجاجي حجي ግን እዚ ኣሽማ ምሕረትያ ምሳይ ኣብዛ ዓዲ ትቕመጥ ወይ ጌሻ መጽያ ካብዛ ዓዲያ መጽያ ኣብዛ ዓዲ ትነብር ትግርኛ ተዛረብያ ከማና ኢልና ክንላሊ ኣለና እምበር ንኹሉ ኤርትራዊ ሓውቦ ሓትነ ኣሞ ኢልና ክስታይ ክንገብሮም ይብልና ክንዓጾም ይብልናን ክብል ደለለኹ እንቲዮም ቆልዑትካ ነቲ ሓቂ እንዳፈለጦም ሰዓበዩ ዝኾነ ዝምድና ምስሓቱ ወይ ሰሃ ምስተሓተሎም ወይ ምሶም ኣብ ዝተራኸብዎ ኣብቲ ናይ ዕድመ ናይ ጉብዝኖም ምስ በፅሑ ክሓቱ ዝግብኦም ክሓቱ ይፎክሶም ማለት እዩ ኤርትራዊት እያ ኤርትራዊ እዩ ፅቡቕ ከምናትካ ዓይነት ቋንቋ ትዛረብ ስድሮኦም ከምናትካ ዓይነት ቋንቋ ዛረቡ
እንድሕር ንሕና ከምኡ ኢልና ንላልዮም ኣለና ሓወቦኻ ገለ ኢልና ዝምድና ጌርና ንላልዮም ተለና ካብ ንኤርትራውያን ከምዘይሕተት ናብ ካልእ ዜጋታት ክኸዱ ንሕና ባዕልና መገዲ ንህቦም ኣለና ሽዑ እሶም ከዓ ናብ ደገ ምስ ከዱ ንሓርቕ ንፅለል በቃ ዋይ ወደይ ጠፊኡ ዋይ ጓለ ጠፊኣ ንብል ካልኣይ ኣብነት እውን ትኾነና ኣብዚኣ ሓንቲ ጓል ከምቲ ዝምድና ደልያ ዝምድና ማለት እንታይ ይበሃል ብትግርኛ ከምዚ ዓቅሚ ዓዳም ስለ ዝበፅሐት ዝበፅሑስ ናቷ ዝኸውን ዓርኪ ምስኣ ክኸውን ናተይ ዝኸውን ዝበለቶ ወዲ ሓርያ ወዲኣ መፅያ ንስድርኦም ክተላለዮም ሒዛቶም መፅያ ኣቦይ ኣደይ ኣነ ከምዚ ኢለ ንዓይ ዝኾነኒ ምሳይ ዝሰማማዕ ወዲ ረኺበ ኣለኹሞ ከም ፀየ ክትላለይዎ ሕራይ ኢሎም ስድራኻ ተሓጊሶም ዋይ ኢሎም ቀሲኖም ምክንያቱ ኣብቲ ዘላቱ ዕድመሲ ከምኡታት ክትገብር ክትሓትት ንዓኻ ዝኸውን ክትረክብሲ ብጣዕሚ ደስ እዩ ዝብለካ ሕጂ ተቋፂሮም ስድራኻ ተዝግበር ገይሮም ወዲኦም ሒዛቶም ምስ መፀት ገዛ ምስ ኣተወ ቁመቱ ክንድገለ ሕብሩን ካልእ ቋንቋ ክተራዳድኡ ኣይክእሉን እዮም እሶም ትግርኛ እዮም ዝኽእሉ እሱ ትግርኛ ይክእል ሰንቢዶም ደንዚዞም ሽዑ ቀልጢፎም ናብ ቁጣይ ዓይኖም በርበረ መሲሉ ሰብኣይ ፅዋዕ ኣቢሉ ንጓሉ ንዕሞ ሓንሳብ ናብ ክሽነ ሕለፊ ኢልዋ እንታይ ይኾንካ ፓፓ ምስ በለቶ እንታይ እዚ ሕዝክዮ መፂኽ ዘለኺ ንሕና ኤርትራዊ ሕዝኮት መፂ ተፀቢና እምበር ከምዚ ዋ ሞ ኤርትራዊ ዳኣነ ኣበይ ክረኽቦ ኩሎም ኣብ ዘለዎ ኤርትራዊ ኩሎም ደቂ ሓትነይ ደቂ እሞይ ደቂ ሓወቦይ ገለመለ እዮም ኩሎም እዚ ዘመድኪ ኢልኩም ኩሎም ዘመደይ ኮይኖም ፀኒሖም ኢላቶም ሽዑ ናይ ብሓቂ ስድራ ቤት ብጣዕሚ ብጣዕሚ ሓሪቆም ሰንቢዶም ተቆጢዖም ኣይተፀበውን ስለ ዝፀኒሖም ምክንያቱ ንሕና ከይተረዳእና ንደቅና ሕጂ ግደፍዮ ክብልዎ ኣይክእሎን እዩ ኣነ ፈትዮ ተላለየ ኣነ ካልእ ኤርትራዊ ክረከብ ኣይክእልን ብሕጂ ክደለይ ኣይክእልን ኩሎም ኣዝማደ እዮም ኣብቲ ኣነ ክምርዖ ከለኹ እቶም ኩሎም ኣዝማደይ ግን ክዕድሞም እየ ኢላቶም እዚ እንታይ እዩ ናህና ናይ ወለዲ ፀገም ከይተረዳእና ንገብሮ ዘለና ፀገም እዩ ፅቡቕ መሲሉና ክቀራረቡ መሲሉና ወይ ዝተፈላለየ ምክንያት ክንህብ ንኽእል ኣነ ንምንታይ ንሓደ ቆልዓ ወይ ንሓንቲ ቆልዓ ኣነ ኣሞኺ ሓውቦኺ ገለ ኢለ ክላለያ ንምንታይ ዘይኮንኩ ክላለያ ኣይክእልን እየ እንታይ ረብሓ ኣለዎ እቲ ቆልዓ ኣይኮነን ድሓር ክፈልጦ እዩ ኣነ ዘመድ ኣይኮንኩን ከመይ ገይረ ዘመደይ ይብሎ ኣይመፃለይኑ ንዓይ ንዒ እቶም ከምኡ ትብሉ ከምኡ ኢልኩም ዝተላለኹም ሕጂ እውን ጊዜ ኣይሓለፈን ማይ ሓለፎን ስድራ ቤትካ ጊዜ ኣይሓለፎን ማይ ሓለፎን ንኩሎም ከምኡ ክትነግሮም ትኽእል ኢኹም የቕረይቶም ዞም ደቀይ ቅድሚ ሕጂ ከምዚ ኢልናኩም ነርና ከምኡ ኣይኮነን በቲ ባህልና ህና ስለ ዝኸድና እዩ ኢልና የቕረይታ ክንሓቶም ክነረድኦም መን እዩ ናይ ብሓቂ ዘመዶም ናይ ብሓቂ ሰጋ ዘመዶም ናይ ብሓቂ ሓውቦኦም ሓትንኦም ኣሞኦም ደቂ ሓትንኦም ደቂ ሓውቦኦም ዓባዮም ኣባሓጎም ክነላልዮም ኣለና ካብኡ ወፃኢ ግን ናይ ብሓቂ ዘመድ ዘይኮነ ዘመድ ኢልና ካብ ሕጂ ነዚ ዘረባ ነዚ ሓሳብ ነዚ ከምኡ ኢልካ ሓሶት ዘይኮነ ከሎ ንዕኡ ምንጋር ጌጋ ስለ ዝኾነ ዝኸበርኩም ኣቦታት ኣዴታት ንብዙሓት ቆልዑት ኣብ ሽግር ከምዚ ዝነገርኩም ፀንሑና ክልተ ስድራ ቤቶም ምስክርነት ይህቡ ነይሮም ከምቲ ቅድሚ ሕጂ ዝበልኩም ኣነ ኣብቲ ናይ ዓብያ ናይ ቆልዑት ኣብ ስደት ዝብል ንዓመትን 2 ወርሕን ኮርስ ወሲደ ነይረ ንዓመትን 2 ወርሕን ተማሂረ ስለዚ ኣብቲ ትምህርቲ ክትመሃር ከለኻ መምህር ጥራሕ ዘይኮነ ዝምህረካ እቶም ተመክሮ ዘለዎም ኣቦታት ኣዴታት ቅድሚ ሕጂ ዓበይቲ ቆልዓ ዘለዎም ንኣሽቱ ዘለዎ ቆልዓ ኣብኡ ምስክርነት ይህቡ እዮም ኣብኡ ክምስክሩ ከሎ ክሰምዕ ከለኻ እዎ እዚኣ ነጥቢ ብጣዕሚ ኣገዳሲት እያ
تقرملو صها فلت كهان بعد خاصني حسقتو زي كونه نكلهم يحوات أبوتات عديتات كبتصح إلى نقرأكم زلخو عبيجا عشجاري نجاريو مورال استنكف نجاريو نعنا نولدي زي نتصبيو نجار كبتصح الناس لزخئ نتأنك كوم جرنا تلالينا أنت لناها يعريتا زودي يعريتا زقالي قد محجكم زبالكم بجيجايو زن زمركم زي أزيها زمركم إلا نلا اليوم علنا نزي سمعوا حوات أسمعوهم نزامل اختها عم حلال فوا كبلكم بدلي سلازنا برنا جزء إكزابير استمسجنا يخون بروح معالتي نزنا أحد جزء زهابنا إكزابير كاستمسجنا يخون عمونجو دمتي عطو يربش خلاك خوني خيلي أريتا طعم صحي سلازلو أبدأ خوين إزارب زلهم هم زتريهم زلهم أبدأ جاي زلهم تسألني لكم سلسماعكمني عزيز مسكنكم تبارخوا بخال النجر كال حساب كحيزكم متى سلازة تبابعونها يمسكنكم إجابير باركم سسنايو